نايلومي مصنعتنا خمت زصنعو صنحكم كاب جبره هارات 10 تخلته كاب 10 تخلته إسران حموشتن زلويو بمجمرة كاب 10 تخلته 10 شوعة زلو حساب كان ببيمو كابو بمقصال نت እግዚአብሔር ኣብ ልበይ ዘቀመጦ መልእክቲ ከም መሐላልፈልኩም ማለት እንታይ ብል ነቲ ነገር ምሰስተው አለ ናብ ቤት ማርያም አደት ማርቆስ ዝበሃል ዮሐንስ መጸ አቡ ኸአ ብዙሓት ተአኪቦም ይጽልዩ ነበሩ ጴጥሮስ ነቲ ማዕጾ ደገ ኳሕኳሕ ምሰበሎ ሮዳ እትበሃል ግዝእቲ ክትሰምዕ መጸት ንሳኻ ድምጽ ጴጥሮስ ምዃኑ አላለየት بتحواس ناوشت قويا بيتروس أو أفدق دو إلو خمزلو نغرة مبر نتمعصو هاي كفتتون نساتهم قنا تتسأليل كي خبلوا نساها كم أموهانو أرغتت شعو ملأخو كون يخوون بلو بيتروس قنا كوح كوح يبل نبرة مسكفتو خارعي وموتا قرمو نسو قنا سكبلو بإيدو عملخاتهم እግዚአብሔር ካቤት ማእሰርቲ ከመይ ገሩ ከምዘውጾ ኸአዘን ተወለምሞ እዚ ነገር እዚ ያዕቆብን ነቶም አሕዋቱን ንገርዎም በሎም ካብኡ ወጪኡ ኸአ ናብ ካልእ ስፍራ ከደ ይብለና እዚ ክፍሊ እዚ ካብ ናይ ዝሓለፈ ሰሙን መጽናዕትና ዝቐጸለ ክፍሊ እዩ ኣብ ዝሓለፈ ሰሙን ከም ዝረአናዮ እግዚአብሔር ንጴጥሮስ كمت إيوبا حجه كحكافلنا تنحسي أم ناي 0 ساعات ملأخو سريدو بتأمرات كاب إيد هيرودوس ويدما كاب تقتالي كم زد حانو رئينا نيرنا لو مدما مقتلتاناتو كنرئينا مالتي كمتي أبت حلف سمون بسفيحو زرئينا يو بيتروس كلو تي أب هيوتو زخون زنبرا نجر حلم منبر قاحدي مسلو أي نبرا بيتروس اتمل اخ እግዚአብሔር ናብትንሱ ዝነበሮ ስፍራ መጽዩ መሰንገልኡ ተንኪዩ ከበራብሮ ሆሎ እቲ ተአሲሩሉ ዝነበረ መቅዓውህ ካበእዳው ወደእ ኮሎ اتمل اخ ተዓጠ አሳንካውነ እቱ ክዳንካ ተኸደንሞ ሰዓበኒ ኢሉ እና መርሖ ናበደባባይ ከውጾ ሆሎ ጴጥሮስ ከምተ ቃል አምላኽ ዝነግረና ራኢ ዝርኢ መስሎ ኔሩምበር እቲ ዝኸውን ዝነበረ ሐቂ መስሎ ይነበረን بيتروس معاسيو اتزخون زلو رأي كم زي كون فليت اندحر إلنا اتي ملأخ اغزابير تلقو وديو كابو مستسوريو اغزابير ملأخو ديو كاب إيد هيرودسن كاب تهزبي ايهود زتصبيو زنبر كلن كم زد حانون فليتو كبرنو قويتا يخون آمين كساعتي ملأخ እግዚአብሔር كساعت ملأخ እግዚአብሔር ዝስወር ካብኡሲ ጴጥሮስ ሕልምንበር በቃ ራኢ ዝርኢ ዘሎንበር እቲ ዝኸውን ዝነበረሲ ብግሕዶ ዝኸውን ዘሎ አይመሰሎን ነይሩ ጴጥሮስ ናብ ልቡ ምስተመልሰ ማለት በቃ እቲ ነገርቲ ራኢ ዘይኮነስ ሐቂ እግዚአብሔር ካብቲ كاب إيد هيرودوس كم زملت كم زجبرو مسفلت እግዚአብሔር መልአኹ ሰዲዱ ካብ ኢድ ሄሮዶስን ካብ ህዝብ አይሁድ ዝጽበዩ ዝነበረ ካሞት ከም ዘድሓኖም ሰስተውዓለ በቀጥታ ዝገብሮ ነገር እንታይ እንደህር ኢልና ናብ ቤት ማርያም አደት ማርቆስ ዝበሃል ዮሐንስ ናብቲ ናይ ጸሎት ስፍራ ይኸይዱ ክብርን ሽሙ ይኹን አሜን ጴጥሮስ ናብ እንዳ ማርያም መጽዩ ማዕጾ ዳገ ኳሕኳሕ ምሰበሎ ሮዳ ትበሃል ግዝእቲ እቲ ዝሕኩሕኩሕ ዘሎ መን ምዃኑ ክትሰምዕ ኢላ ምስ መጸት እቲ ኣብ ኣፍ ደገ ኮይኑ ኳሕኳሕ ዘብል ዘሎ ጴጥሮስ ምዃኑ ብድምጹ መሰላለየት ብተሕዋስ ነቲ ማዕጾ ከይከፈተት ናብቶም ብዛዕብኡ ልማኖኦም ኣብ ቅድሚ ጎይታ ዘቕርቡ ዝነበሩ ኣሕዋት መጽያ ክብርን ጎይታ ይኹን አሜን መልሲ ጸሎቶም ኣብ ኣፍ ደገ ደው ኢሉ ከም ዘሎ ክትነግሮም ኮላይና ኣብዚ ንርኢ ዘለና ክብርን ሽሙ ይኹን አሜን ዶ እቲ ንጽልየሉ ጸናሕና እቲ ኣርእስቲ ጸሎትናስ تملسنا صاب أفدق له إلى نجيراتهم يسوع قويتاي انتهى بالله أبو قطر 10 تنسي بيتروس نتمع تصدق كوح مسبلو رودا أتبها الجزئتي
ክትሰምዕ መጸት ንሳኻ ድምጽ ጴጥሮስ ምዃኑ ምሳለሌት ብተሐጓስና ውሽጥ ጎያ ጴጥሮስ ኣብ ኣፍ ደገ ደው ኢሉ ከም ዘሎ ነገረት እምበር ነቲ ማዕጾ ኣይከፈተቶን ይብለና ነፍስ ወከፍና ቅዱሳን ድምጽ ጴጥሮስ ምዃኑ ምሳለሌት ዝብል ቃል ነስምረሉ አሜን ዶ ከፊታ ሪአይ ኮነትን ብድምጽያ ጴጥሮስ ምዃኑ አላልያ ምክንያቱም ቁልፍ ዝኾነ ነገር ዝኾነ ቃል እዚ ድምጽ ጴጥሮስ ምዃኑ ምሳለሌት ትብል ሮዳ ማዕጾ ክትከፍት ኢላ ምስ መጸት ከምቲ ኩላሕና ንገብሮ ቅድሚ ማዕጾ ምኽፋታ ብዛዕባ ማንነት እቲ ማዕጾ ዝኹሕኩሕ ዘሎ ያ ሓቲታ እዝነ እንንብቦ ዘለና ቃል ከም ዝነግረና ሮዳ እቲ ኣብ ኣፍ ደገ ኮይኑ ዝኹሕኩሕ ዘሎ መን ምዃኑ ሪአይ ኮነትን ጴጥሮስ ምዃኑ አላልያቶ ሮዳ ብምንታይ አላልያቶ ብድምጽያ ንጴጥሮስ አላልያቶ ኢየሱስ ክርስቶስ ጎይታይ አሜን ዶ ሮዳ ከመይ ጌራ ትሰምዓቶ ድምጽ ጴጥሮስ ምዃኑ አላልያቶ እንድሕር ኢልና ሮዳ ቅድሚ ሕጂ ድምጽ ጴጥሮስ ሰሚዓቶ ስለትፈልጥ እዩ አሜን ዶ ምሳይ ኣለኹም ዶ ቅዱሳን ምሳይ ኣለኹም ዶ ከመይ ጌራ ድምጽ ጴጥሮስ ፈልያ ክትፈልጥ ክኢላ እንድሕር ኢልና ሮዳ ቅድሚ ሕጂ ነዚ ድምጽ ሰሚዓቶ ስለትፈልጥ ኢየሱስ ጎይታይ ኢየሱስ ክርስቶስ ኣብ ዮሐንስ 10:27 እንታይ ኢሉ እተን ኣባጊአይ ግና ድምጸይ ይሰምዓ ኣነኻ ኣላልየን ንሳተውኑን ይስዕባኒ ኢሉ እግዚአብሔር ይመስገን አሜን ድምጽ ጓሳና ምፍላጥ ኣዝዩ ኣገዳሲ ነገር ጎይታ ኢየሱስ ኣባጊአይ ግና ድምጸይ ይሰምዓ ኣነኻ ኣላልየን ንሳተውኑን ይስዕባኒ ክብል ኮሎ ብዛዕባ እተን ድምጹ ኣጠቢቐን ዘላልያ ኣባጊዕ ዝዛረብ ዘሎ እዚ አሜን ዶ ጽቡቅ ጌርኩም ስምዑን እግዚአብሔር በዚ ቃል እዚ ገይሩ ዘመሓላልፈና መልእኽት ኣሎ ሓደ ሰብ ድምጽ ናይ ካልእ ሰብ ፈልዩ ክፈልጥ ዝኽእል መዓስ እንድሕር ኢልና ቅድሚ ሕጂ ነቲ ድምጽ ሰሚዕዎ ዝፈልጥ እንድሕር ኮይኑ ጥራይ ሓቀይዶ ቅዱሳን እንድሕር ግና ቅድሚ ሕጂ ሰሚዕዎ ዘይፈልጥ ኮይኑ ነቲ ዝሰምዖ ድምጽ ብቐሊሉ ክፈልጦ ወይ ከላልዮ ኣይክእልን ከምቲ ሳሙኤል ተደናገሮ ክንደናገር ንኽእል ኢና ምክንያቱም ነቲ ድምጽ ንመጀመርታ ግዜ ንሰምዖ ስለዘለና ማለት እዩ ልክዕ ግን እቲ ንሰምዖ ድምጽ ናይ መን ምዃኑ ምስ ፈለጥና ግና ካብታ ደቂቕ ኒንዮ ነቲ ድምጽ በቃ ፈሊና ክንፈልጦ ንኽእል ኢና ማለት እዩ እተን ኣባጊዑ ድምጹ ሰሚዐን ክስዕብኦ ቅድም ድምጹ ፈሊን ክፈልጥ ኣለዎ አሜን ዶ ቅዱሳን ኣባጊዐይ ግና ድምጸይ ይሰምዓ ኢሉ ኣነኻ ኣላልየን ንሳተን እውን ይስዕባኒ ኢሉ እተን ኣባጊዕ ድምጽ ጓሰአን ሰሚዐን ክስዕብኦ እንድሕር ኮይነን ኣቐዲሙ ትጓሳ ድምጹ ከለማምደን ኣለዎ ድምጹ ፈሊን ዝፈለጣ ኣባጊዕ እንድሕር ኮይነን ጥራየን ነቲ ጓሳ ክስዕብኦ ዝኽእል አሜን ዶ እቲ ጓሳ ድምጹ ከለማምደን ወይ ከስመዐን ኣለዎ ሓንሳብ ድምጹ ኣብ ውሽጠን ምስ ኣተወ ብድሕሪኡ ዝመስሉ ድምጽታት ፈጺሞም ኣይከጋግዮምን ኢየሱስ ጎይታይ ናይ መብዛሕቲና ጸገም ዘሎ ኣብዚ እዩ ምሳይ ደለኹም ናይ መብዛሕቲና ኣመንቲ ሽግር ኣብዚ ዘሎ ድምጽ ጓዛኻ ፈሊኻ ዘይምፍላጥ ተቕበዝባዚ ዝገብረካ ቅዱሳን ድምጽ ጓሳና ፈሊና ዘይምፍላጥ እዩ ናብዝን ከም ንጻፋእ ዝገብረና ሳሙኤል ድምጽ እግዚአብሔር ምፍላጡ እግዚአብሔር ብዘይምፍላጡ እግዚአብሔር ብስሙ ሰለሰ ሳሙኤል ክጽውኦ ኸሎ ድምጽ እግዚአብሔር ፈሊጥ ይፈልጥ ስለዘይነበረ ሰለስተ ጊዜ እግዚአብሔር ናጸውዖ ናብ ኤሊ ይኸይድ ነይሩ ሓቀይዶ ቅዱሳን ኤሊ ሕጂ እንድሕር ጸዊዕካ እቲ ዝጽዋዓካ ዘሎ ኣነ ዘይኮንኩስ እግዚአብሔር እሞ ክጽዋዓካ ኸሎ ባርያኻ ይሰምዕ ኣሎ ተዛረበሎ ኢሉ ምስ ነገሮ እቲ ሰምዖ ድምጽ ተሐቀኛ ጓሷ ምዃኑ ከም ዝኾነ ምስ ፈለጠ ብድሕሪኡ ናብ ኤሊ ክኸይድ ኣይንሪኦልና ኢየሱስ ክርስቶስ ጎይታይ ክሳዕ ድምጽ ትጓሳ ነፍስና ፈሊና ንፈልጥ ኢና ናብ ሰብ ንኸይድ ደድሕር ሰብ ንጎይ
لك خم ساموئيل دمص غواسانا فلينا مفلاط مش جمرنا غنا نابسب زي كونه نابت حقኛ غواساينا نغوي كبر نشمو يكون امين دو لوم اغزابير اذاننا يخفوتو امين نغزابير املاخنا مفلاط يخوننا كمت كنغركم صنحكو سياب قداماي ساموئيل 3:7 مصحف قدسنا بزعبا ساموئيل كزارب كله انت بلسي ساموئيل كان اغزابير غنا ايفلطون نبره قال اغزابير كا ايتغلصلون نبره يبلنا تاريخ ساموئيل معاسي تغير اندحر إلنا اتا دمص اغزابير زسمعلا الاتيو تاريخو تغير اغزابير يمسكن عنفتنا هيوتو كله تغير امين دمص اغزابير مسمع مس اغزابير مزررا مسجمره مس اغزابير حبرت كغبر مسجمره تاريخو تغير خبرن غويتا يكون ناتو هيوت تغيرو ناي كالوت هيوت تغير سب كوينو دمص غواسانا كنسمع اندحر جميرنا قدوسان نابكال نامانم اين خيدنينا امين دو نابتي غواسا نفسنا زخونه املاخنا مدحانينا نغوي لومي مس غواسانا مللا يخوننا امين دمصو فلينا مسمع يخوننا رودا دمصتي اب افدغ دويلو زكحكح زنبره سب بيتروس مخانو مسلاليت اب كند قلطيفا تخفتلو نتمع صخاي كفتت نخلهم نتوم بزعبو زنبرو احواتنا حاتن كتبسرم نبيتروس ابت زنبرو سفرا حديغا نابت اكوب حزبي خطغوي خولانري يسوع كريستوس غويتاي امين دو رودا ጴጥሮስ ኣብ ኣፍ ደገ ከምዘሎ ነቶም ኣብ ውሽጢ ኮይኖም ብዛዕቡ ዝጽልዩ ዝነበሩ ኣሕዋቱን ኣሓቱን ምስ ነገረቶም እንታይ የሚሎም ማቶም ነዚ ድምጽ ነዚ ነገር ዝሰምዑ ሰባት እንታይ ይብለና ካብ 15-17 ሲ ንሳቶም ግና ተጸሊልኪ ይኽበልዋ ንሳኻ አከሙ ምዃኑ ኣርገጸት ሽዑ መልአኹ ኾን ይኸውን በሉ ጴጥሮስ ግና ቋሕቋሕ የብል ነበረ مسكفتو رأيومو تغرمو نسو غنا سوق كبلو بيدو املاحتهم እግዚአብሔር ካቤት ማእሰርት ከመይገሩ ከምዘውጾ አዘን ተወለም እሞ እዚ ነገር እዚ ንያቆብ ነቶም አሕዋትን ንገርወን በሎም ካኡ ወጪውን ካናብ ካለ ስፍራ ኸደብለና ክሳብ በእንቶም ዝርዩ ነቲ ካብሮዳ ዝሰምዕዎ ነገር ፈጽሞም ከአምንዎ ይካአሉን ነይሮም ከምኡ ኾኑ ዝገበሮም ነገር እንታይ እንደሕር ኢልና كم تيوبا أنتوي بسفي حز زاربلو زنبرسي ني هيرودوس تنكي أم سلزفل طوون تمال إنك حاوم مجلاجل تومن يعقوب أقدمو تسيفو بمنباريهم مئمان سئينهم نيرم مصر أي وجنا انتايب لنا تجرموا يبلنا خبرنا قويتاهم مخنياتهم إجزابي هير أبتاني زيرو ساعاتيو دبخيلو خبرنا شو يكون أمين دو أبتي زتود ساعات أبتي بكاز تبعلو ساعات أبتو أوروما يستبعلو ساعات ناي بيتروس فايل أبزت أتصولو ساعات يجزابير كم بحدش ناي بيتروس فايل كم زجنس الجيرو خبرنا قويتها يكون أمين دو بيتروسو نبعلوسي بت إلين يرو جزابير سمو بروه يكون نتصبحيتو خقربو إن حسبه خلوي هيرودوس معاسي زوجحنا بلا خلوي أيهود بقى بيتروس كموت كله نخريو زاليت زيا بقى نوي حتى ميات أنيها زيابير جن سمو بروخ يكون أمين دو أبتاني زيرو ساعات أبتاستود دقت ساعات دبخ زبل تاريخ سبد ما زقير أملاخ أبتاني مود دقتا سب أبتاني مود دقتا ساعاتن سيكوندن ترخي وسي نقولهم كدن نقومن كجرمو من كله نري يسوع كريستوس قويتاي رودا متيا بيتروس أباف دقة خمزلو اتي مع صوزو كح زلو نسو مخانو نتوم تعكيبهم زصلي زنبرو سبات مسنغرتهم كلاتهم اي امنوان كم تاب قطر 15 ننببو زلونا تتصليلكي يوم يلوما نساغن تسمعاتو دمص بيتروس كم زخونه ارغيط مسنغرتهم حجون سلازي امنوا ملآخو خوني خون كبلو خلو نري كابزي مأمان
ወይ ካብ ናይ ምጥርጣር መንፈስ ዘውጾ ምንታይ እንድሕር ኢና ናይ ጴጥሮስ ከይቋረጽካ ምኹሕኳሕ አሜን ዶ ቅዱሳን ኢየሱስ ክርስቶስ ተማለሎም ንዘለዓለም ንሱ ጎይታ እዩ አሜን ዶ እዞም ሰባት ይካትዑ እዮም ነይሮም በቃ መልአኹ እዩ ኖሱ እዩ አይኮነን አቱም ሰባት ብለኩም ኣለኹ ዶ እናተባሃሉ ካብዚ ናይ ጥርጥር መንፈስ ካብዚ ዘይምእማን መንፈስ እንታይ አውጽዮም እንድሕር ኢልና ናይ ጴጥሮስ ከይቋረጽካ ምኹሕኳሕዩ ነዞም ሰባት እዚአቶም ካብቲ ዘይምእማን መንፈስ ዘውጾም ኢየሱስ ክርስቶስ ጎይታ ኣብ ቁጥር 16 እንታይ ብለና ጴጥሮስ ግና ኳሕኳሕ የብል ነበረ አሜን ዶ ክሳዕ ዝኽፈት ኳሕኳሕ የብል ነበረ ምስከፈቱ ኸዓ ራእይዎም ተገረሙ ይብለና ነፍስ ወከፍና ነቲ ጴጥሮስ ግና ኳሕኳሕ የብል ነበረ ዝብል ቃል ነስምረሉ አሜን ዶ ጴጥሮስ ከይቋረጸ ወይ ድማ ብዘይ ተስፋ ምቁራጽ ነቲ ማዕጾ ኩኩሕኩሕ ዝገበሩ ነገር እንታይ እንድሕር ኢልና ክንድቲ ዝወሰደ ጊዜ ይውሰድ ምኩሕኳሕ ክሳዕ ዘይቋረጸ እቲ ማዕጾ ከም ዝኽፈት ስለ ዝፈለጠዩ ብዘይ ተስፋ ምቁራጽ ነቲ ማዕጾ ዝኩሕኩሕ ነይሩ አሜን ዶ እዚ ነገር እዚ ክሓልፈኩም አይደልየን ቅዱሳኔ ጴጥሮስ ምኩሕኳሕ ዘይቋረጸ ስለምንታይ እንድሕር ኢልና እንድሕር ምኩሕኳሕ ዘይቋርጹ እንድሕር ሱኢሉ ኳሕኩሑ ከም ዝኽፈት ስለ ዝፈልጥ እዩ አሜን ዶ ዝኸፍቱ ሰባት ኣብ ውሽጢ ከም ዘለው ስለ ዝፈለጥ እዩ ብዘይ ተስፋ ምቁራጽ ዝኩሕኩሕ ዝነበረ ጴጥሮስ ሮዳ ክትከፍት ኢላ መጽያ ከይከፈተቶ ምስተመልሰ በቃ ሰሚዖምኒ ኣለው ኢሉ ምኩሕኩሕ ከቋርጽ ይኽእል ነይሩ ሓቀይዶ ቅዱሳን ጽቡቅ ጌርኩም ስምዑኒ I'm going somewhere ጴጥሮስ ሮዳ ክትከፍት ኢላ መጽያ ከይከፈተቶ ምስተመልሰሲ በቃ ሰሚዖምኒ ኣለው ኢሉ ምኩሕኳሕ ከቋርጽ ይኽእል ነይሩ እንተኾነ ጴጥሮስ ክሳዕቲ ማዕጾ ዝኽፈት ምኩሕኩሑ ከም ዘይቋረጸ ንርኢ አሜን ዶ እግዚአብሔር ጸሊና ስለዚ ሰምዓና ይኮነን በቃ መልስ ጸሎትና ቀልጢፉ ዘይመጻና ማለት መልስ ጸሎትና ስለዚ ሓኦፍናዮ ኣብ ኢድና ስለዚ መጸ እግዚአብሔር አይሰምዓናን ማለት አይኮነን አሜን ዶ ቅዱሳን ጴጥሮስ ኩሕኩሕ ኮሎሲ ሮዳ ሰሚዓቶያ አሜን ዶ ሰሚዓቶያ ሰሚዓቶስ ጴጥሮስ ኣብ ደገ ከም ዘሎስ ከተበስር ከይዳ ሓንሳብ ኣሞንጎ ሮዳ ተመሊሳ ክሳዕ ትኸፍቶን በቃ ኣሞንጎ እቲ ጋፕዩ በቃ ንዓና ተስፋ ከም ንቆርጽ ዝገብረና ቅዱሳን ተሰሚዑ ጴጥሮስ ተስፋ ከይቆረጸ ክቅጽል ነይሩ እግዚአብሔር ይመስገን ምናልባት ሎሚ ኣብዝሩም ዘለኹም ትኩሕኩሑ ዘለኹም ብምሕኩሕኳሕ ደኺምኩም ዘለኹም ኣቋሪጽኩም ሞኻይ ትኸዱ ክሳዕ ዝኽፈት ይኹም ትኩሕኩሑ ኢየሱስ ክርስቶስ ጎይታ ኢየሱስ ክርስቶስ ኣብ ማቴዎስ 7 ካብ 7 ክሳዕ 8 እንታይ ኢሉሲ ዝለመነ ኩሉ ይቅበል እዩ ዝደለየ ድማ ይረክብ ማዕጾ ኳሕኳሕ ንዘበለውን ይኽፈተል እሞ ለምኑ ይወሃበኩም ድለዩ ትረኽቡ ማዕጾ ኳሕኳሕ ኣብሉ ይኽፈተልኩም ይሉናሉ አሜን ዶ ኣብዚ ክፍሊ እዚ እዚ ሓቂ ዝኽፍጸም ከሎ ኢና ንርኢ ዘለና ኣብዚ ሓለፈ ሰሙን ከም ዝረኣናዮ ጴጥሮስ ናብ ቤት ማእሰርቲ ምስ ኣተወ እታ ማሕበር ኣምላኽ ምእንቲ ጴጥሮስ ኩሉ ሰዕ ናብ ኣምላኽ ትጽልይ ነይራ ቃል ኣምላኽ ብግልጽ ምእንቱኡ ማለት ምእንቲ ጴጥሮስ ታ ማሕበር ኩሉ ሰዕ ማለት ብዘይ ምቁራጽ መዓልታዊ ትጽልይ ከም ዝነበረት ተጻሒፉልና ዘሎ ጎይታ ኢየሱስ ስኡል ይኮነን ለምኑ ይወሃበኩም ድለዩ ትረኽቡ ማዕጾ ኳሕኳሕ ኣብሉ ይኽፈተልኩም ኢሉና አሜን ጎይታ ኢየሱስ ባዕልዩ ነዚ ቃል እዚ ሂቡና ጎይታ ኢየሱስ ክርስቶስ ኣብ ዮሐንስ 16:24 ውን እንታይ ኢሉሎ ክሳዕ ሕጂ ሓንቲ እኳ ብስመይ ኣይለመንኩምዎን ሓጎስኩም ምሉእ ምእንቲ ክኸውን ለምኑ ክትረኽቡ ድማ ኢኹም ኢሉናሎ አሜን ዶ ኣብዚ ክፍሊ ዝምበኣር እዚ ክኸውን ከሎ ኢና ንርኢ ዘለና ኢየሱስ ለምኑ ክብለና ከሎ ጽቡቅ ጌርኩም ስምዑኒ ቅዱሳን ኢየሱስ ለምኑ ክብለና ከሎ ለምኑ ጥራይ ኣይኮነን ኢሉና
مستا لمنو تبل قال يوهابكم زبل قال الله آمين دو لمنو ترى اندحر إلو الناسي ملمان يدكمي كم زوهابك كم تقبل آمين كم ملمان جن እግዚአብሔር ስሙ ይባረክ እምነትከ ሐፍየ ብሎይ አሜን ደኦዱሳን ጎይታ ኢየሱስ ክርስቶስ ለምኑ ጥራ ይኮነን ይሉና ይወሃበኩም ይሉና እግዚአብሔር ይመስገን ድለዩ ጥራይውን አይበለናን ድለዩ ክብለና ሆለውን ምስታ ድለዩ እትብል ቃል ክትረኽቡ ድማ ያኹም ዝብል ቃል አለ አሜን ዶ ስቅልና ይኮንና እንደሊ ክንደሊ ኮለና ከምንረክብ ርግጠኛታት ኮይናይና እንደሊ ኢየሱስ ጎይታ معصو كحكو حبلو خبلنا خلون مستح كحكو حبلو تبل قال يخفتلكم يزبل قال الله امين سلازي كلمن كلنا بناي لماناي منفس مالت كهبندي اي كهبنني بزبل منفس زي كونس ابتا يوهابكم تبل امون تسفا دويلنا خنصلي زغبانا እግዚአብሔር ይመስገን امين دو كلمن كلنا بلالخو بناي لماناي منفس لماناي اند حريهمو اتدلو 50 اند حر لمينوكا وي كتبوي ها وي كتبونيها اسوخا هيبكايو يحقوس اي حابكاي اندما بقى كتبون كايتبون نزي نغير اب غمت اتي يزلمنكا بناي لماناي سبيريت كلمن ايكونن እግዚአብሔር حاتيتونا كلمن كلنا كنصلي كلنا كم زوهابنا كم نقبل آميننا أبتا كوهابكم زبل قال دوينا خون كم زلو يزقال زنغرنا زلو آمين دو أبتا كوهابكم زبل أمون تسفانا يقويتا أبو دويلنا كنصلي زقبانا بتمساسالي كندلي كلناون يركب سلازبلنا ترخبو سلازبلنا أبتا يركب زبل قال دويلنا هن كندلي علينا يسوع كريستوس قويتاي كمون ما عطوكم كحكو لنا أبتا يغفتلكم زبل قال ناقويتا تسفا دويلنا كن كحكو حالنا يسوع كريستوس قويتاي كمز مسن قبريو أوتات نخون آمين كابنا تسفا مؤرات كم تسفى مؤرات هيوت نتأنوت يسوع كريستوس قويتاي بطرس رودا كم سمعته فليتي بك عسميات النايلوجن مكوحكو حيقارتن كساعة معت أزهفتلو تسامي أيلو مكوحكو حيقارتن معاسيو مكوحكو حقارتو اندهر إلنا معت مستخفتلو مكوحكو حقارتو أنا النسخات كومون كابزخن مهارو زلونا عبت مرتي نزيو آمين دو زلمنا يكسع نقبل نتصلي زدلنا يكسع نركب ندلي كمون كسع زخفتنا نكوحكو آمين كم زمز زي نقبر أبهيوتنا أبي كسارة إذا سعبلنا هيوتنا نيتسفى مؤرات هيوتي زخون بتسفى مؤرات تملأت هيوتي زخون هيوتنا بطرس نتوم حقوسهم مقوطت أرز سعانو أحواتنا حاتون سكبلو بإيدو عملكيتو እግዚአብሔር ከመይገሩ ከቤት ማዕሰርቲ ከምዘውጾ ሓደ በሓደ ነቶም ብጾቶ ምስ ነገሮም ወዲያው ነዚ ነገር እዚ ንያቆብን ነቶም አሕዋቱን ንገርዎም ኢሉ ካብቲ ዝነበሮ ስፍራ ወፂኡ ናብ ካልእ ስፍራ ክኸይድ ከሎይና ካብ ዝንሪ ጴጥሮስ ስለምንታይ እዩ ናይ ቦታ ምቅያር ገይሩ እንደሕር ኢልና እንደገና መጽዮም ከይሕዝወይ ምክንያቱም ሄሮዶስ በቃ ደልዩ ምሳአኖ ካብቶም ሓለውቱ ድማ ምንም መልስ ምሳአነ ሓሪቁ ነቶም ወታደራቱን ቀቲሉ ንጴጥሮስ ተመሊሱ ንኽረክብ ብዙሕ ፈቲኑ እግዚአብሔር ግን አሕሊፉ ያሃቦን እግዚአብሔር ስሙ ይባረክ ጴጥሮስ ናይ ግድን ስፍራ ክቀይር ነይርዎ ምክንያቱም እቲ ዝእከብሉ ቦታሲ ብዙሕ ሰባት ይፈልጥዎ ስለዝነበሩ ማለት እዩ ክብሪ ንጎይታ ይኹን ካብ 18-25 እንታይ ብለና ምስ ወገሐ እቶም ዓቀይቲ ንጴጥሮስ እንታይ ኮን ረኺብዎ ይኸውን ኢሎም ብዙሕ ተጨነቁ ሄሮዶስ ድማ ደልዩ ምሳአኖ ሪኢኹም ኣለኹም ታ ደልዩ ምሳአኖ ትብል ቃል ሄሮዶስ
أبزي أتو سفراي اللي نبيتروس كم بحدش كرهبو اتزحاسبو قبل علي بيتروس نغجبر بقى زي فتونو نجار يلا نتو محلو تمرميرو كقتلوهم عززمو كاب يهودا ناب قيصر وريدو أبوق أنية هيرودوس نسب تيروسن سيدونان عزي كوردي تتعلي إوام نبرة تسمامي أم كأنا أبو متو مقبي حجرهم كاب جزءاتي نغوس لزنبرة نبلستوس شالك أزوفان بيت نغوس أفتيوم إرك ألمنو هيرودوس بتام عالتي قوتر لبسا منغس لبسو أب زوفان تأمت تزاربون اتوم حزب دما ازس دمص املاخ ينبر دمص زب ايكون ليلوم قدرو كبرنا املاخ سلازي حابه دما بوبو ملأخ እግዚአብሔር ቀዘፎ حسيخون متى قال املاخ كان عبين እና ተዘርገحن كده برناباسن ሳኦልን ድማ ነተረዲኤት አብጽሖም ካብ ኢየሩሳሌም ተመልሱ ምሳታቶም ከአ ነቲ ማርቆስ ዝባሃል ዮሐንስ ተማልኦ ብለና አይገርመኩምን هيرودوس نبيتروس كابت بيت معسرتي أوتيو لك خمتن ياقوب زغبورو عبل علي بيتروس كفصمو مس حسبه حدا زي تتصبيو جن كازس غوز نبر نغري خوينو امين دو يسوع كريستوس غويتاي والا زي تتصبيو نغري خوينو جن زس غو نغري زفرحو نغريو خوينو اب هيوت هيرودوس كبرن شمو يخون امين دو بيتروس نخيم اللتيو ببربعة كهلو نربعة شفرة أحلفو هيبوهم قدسان عصر شدشتا والتحدرات نبيتروس زمدبلو إذن أغرز خيكوني هيرودوس أقدمو قدمة مدلوات غيري كله تزغبرو قدمة مدلوات جن فشلو يسوع كريستوس كويتاي سيطان بقى زوصة بلانات توصة بقى زتفلالي استراتيجي انتحنططه እግዚአብሔር በሰኮንድ ነቲናቱ ፕላን ዘፍርሶ እግዚአብሔር ስሙ ይባረክ አሜን ዶ ንጴጥሮስ አብት ዘኦመጦ ስፍራ ይረኸቦን ኢየሱስ ኮይታይ ካብ አብታ ከተማ ጫቅጫቅ ኮይኑ እግዚአብሔር ክብሩን ይሁን አሜን እቶም ወታደራት በታለይቲቲአ ዝሆነ ነገር ፈጽሞም ስለዘይፈልጡ ንሄሮዶስ ምንም አይነት መግለጽ ክህብዎ ስለዘይከአሉ ተጨነቁ ሄሮዶስን ጴጥሮስ ካብት ቤት ማዕሰርት ምጥፎ መስፈለጠ ንጴጥሮስ ተመሊሱ አብይዱ ኸእትዎ ደሊዎ ነገር ግን ክረኽቦ ይከአለን ደሊ ምሳአኖ እቶም ክህልዎ ተመደቡ አቀይቲ ጴጥሮስ ከመይሉ ካብት ቤት ማዕሰርት ከም ዝወፀ ዝፈልጥዎ ነገር ስለዘይነበረ ሄሮዶስ ታይጌሩ ነቶም ሓለውቱ መርሚሩ ክቆትልዎም ክእዝዝ ኮሎ ኢና ንርኢ ዘለና ቅድሚ ነቶም ወታደራት كقتلوا مئزازو نبيتروس بقى كركب زي آتوو زي فحارو غرغواد يلن يسوس كريستوس غويتاي آمين دو زابير أملاخنا غير حلاوينا بقى زي تاخس سلزخونة أحليفو زي أملاخ سلزخونة نبيتروس كرهبوي كالن كبرن غويتاي هون هيرودوس اتز حسبو سلزيك أنا كاب يهودا ناب كيسارا وريدو عبو كم زقني الأملاخ أب قطر 19 نغرناي هيرودوس دما دلي مسعانو نتوم حلوت مرميرو كقتلوهم عززمو كاب يهودا ناب كيسارا وريدو عبو قني بلنا هيرودوس كاب يهودا ناب كيسارا زخده بقى نتي وردت نتي مستوم أيهوداويان بقى نو أيهوداويان كريس لزيدليو حديمو ينابز سفرا خيدو قدسان مونياتوم أيهود كحقوس إلي بيتروس هيزوان هيرو أيهود مسيوم أبيلو دا بيتروس إلي مساحاتتو ملسيه بولون وتحدروا تتحاتتو ملسيه بولون مستراوي بقى بمستر تفتح من أجر سلازخونه نوعهم مستر سلازخونه ملس خبوم سلازي كعلى كحجوسهم يلو سلازة حزنة كابت سفراتي كلي كولونري هيرودوس أب كيسرا خلو كأ سبتيروسن سيدونان هيرودوس تبع يسوم مسأم كوريو تتعلي يوم سلازنا برا كلتي أم تسمامي أم كعرقوا نتي كاب أزرخوا زنبرة مقبي حجرهم نخرخبو نبلست أسوس شالك أزفان بيت نجوس أفتيهم نهيرودوس إرك خلهم منو خلوين أنري هيرودوس بتاناي
ዕርቅ መዓልቲ ልብሰ መንግስቱ ለቢሱ ኣብ ዙፋን ተቐሚጡ ንኹሎም ሰብ ጢሮስን ሲዶናን ተዛሪቦም እቶም ዝሰምዕዎ ህዝብ ድማ እዚስ ድምፂ ኣምላኽ እምበር ድምፂ ሰብ ኣይኮነ ኢሎም ጨደሩ ይብለና እዚ ሰሚዑ ክብርና ኣምላኽ ስለዘይሃበ ቃል ኣምላኽ ታይብለና ብኡቡ መልአኽ እግዚአብሔር ቀዘፎ ሓሲኹን ሞተ ይብለና ሓንሳብ እኮ ሰባት ከምዚ ደፊኦም እዮም ናብቲ ናብ ዘይተጸበኻዮ ሽግር ዘእቱኻ ዞም ሰባት እዮም ንሄሮዶስ ናብ ሽግር የእትዮሞ በቃ ምስከዓብዎ ምክንያቱም ተባዒስዎም ይዘሎ በቃ ቶም ዝሰምዕዎ ህዝብ እንታይ ኢሎም እዙስ ድምፂ ኣምላኽ እምበር ድምፂ ሰብ ኣይኮነ ኢሎሞ ነዚ ዝበሉ ፈትዮም ኣይኮኑን ነቲ ካብ ሄሮዶስ ክረኽቦ ዝደለዩ ነገራት ክረኽቡ ኢሎም እዮም ከምኡ ኢሎሞ ቃል ኣምላኽ ግን እንታይ ብለና እዚ ሰሚዑ ክብርና ኣምላኽ ስለዘይሃበ ብኡቡ መልአክ እግዚአብሔር ቀዘፎ ሓሲኹን ሞተ ይብለና እቲ ንወንጌል ዕንቅፋት ዝነበረ ሄሮዶስ እቲ ነቶም አገልገልቲ ዓቢ ተግዳሮት ኮይንዎም ዝነበረ ሄሮዶስ ምስመተ ኣብ ቁጥሪ 24-25 እንታይ ብለና ቃል ኣምላኽ ከዓ እናኣበየን እናተዘርገሐን ከደብለና ኣብ ቁጥሪ 24 ታይብለና ቃል ኣምላኽ እናኣበየ እናተዘርገሐን ከደብለና ቅዱሳን ኣብ ምድርና ነዚ ወንጌል ዝጻረሩ ለው ምሽሎ በቃ እዚኦም ምእላዮም ኣይተርፍን እግዚአብሔር ይመስገን ክእለዩ እዮም አሜን ዶ እዚኦም ምስተዓለዩ እንታይ ዝኸውን እንድሕር ኢልና ከምዚ ብዝቃል ዝነንብቦ ዘለና ቃል ኣምላኽ እናዓበየን እናተዘርገሐን ክኸይድ እግዚአብሔር ስሙ ይባረክ ኣነ ንስኻትኩም ነዚ ዘመንና ክንጸባበይ ዘለና አሜን ዶ ነፃነት ምስመጸሲ ነፃነት ድማ ዘስዕቦም ሳዕቤናቱን ኣሎ ከምዛ ኣብ ኢትዮጵያ ዝኸውን ዘሎ ማለት እዩ በቃ ምድርና ስርዓት አልቦነት ካይበዝሕ ኩሉ በቃ ዘዝ መሰሎ ካይገብር እዛ ማህበር አምላኽ ክትዳለው ኣለዋ ነዚ ዘመን እዚ እግዚአብሔር ይመስገን አሜን ዶ እንተ በቲ እንተ ባይናቹራል እንተ እግዚአብሔር ነቶም ዕንቅፋት ዝኾኑ ብምውሳድ ካብቲ እቶም ተግዳሮት ዝኾኑ ምእላዮም ኣይተርፍን ጸረ ወንጌል ዝኾኑ ኩሉ ግዜ በቃ ኣይጸንሑን እዮም እግዚአብሔር ስሙ ይባረክ መንግስቱ ኃይለ ማርያም ካብቲ ስፍራቲ ዝተዓለየ ጸረ ወንጌሉን ስለዝነበረ ስለዚህ ቅዱሳን ታኽብለኩም ኢለ እንታይ ብለና ቃል አምላኽ ከዓ እናዓበየን እናተዘርገሐን ከደን ይብለና መዓስ ሄሮዶስ ምዝሞተ መዓስ እቲ ቀታሊ እቲ ዘሳድድ እቲ ንወንጌል ዓብ እንቅፋት ዝነበረ ሄሮዶስ ምዝሞተ ማለት ክብርን ሽሙ ይኹን ኣብ ቁጥሪ 25 እንታይ ብለና በርናባስን ሳኦልን ድማ ነትረድኤታ ጽሖም ካብ ኢየሩሳሌም ተመልሱ ምሳታቶም ከዓ ነቲ ማርቆስ ዝበሃል ዮሐንስ ተማልእዎ ይብለና እቲ ጸረ ወንጌል ቀታሪ ዝነበረ ሄሮዶስ መልአክ እግዚአብሔር ምስቀዘፎ ወንጌል እናዓበየን እናተዘርገሐን ከይዱ ክብርን ጎይታ ይኹን በዓል ባርናባስን ሳኦልን ድማ ካብ አንጾኪያ ቤተክርስቲያን ነታ ኣብ ኢየሩሳሌም ዘላ ቤተክርስቲያን ዝኸውን ሒዞሞ ዝመጹ ረድኤት ነቶም ዝምልከቶም አካል አረኪቦም ምሳታቶም ንማርቆስ ዝበሃል ዮሐንስ ተማሊኦም ናብታ ኣብ አንጾኪያ ዝነበረ ማህበር አምላኽ ከም ተመልሱ ንርኢ ክብርን ጎይታ ይኹን ናይ ሎሚ መጽናዕትና ኣብዚ ደው ክነብልና ናብቲ ዝቕጽል ክፍሊ ክንከይድና እግዚአብሔር ይባርኩም ጸሊና ህንወዲና አዳውኩም ሓፋብሉ